ሰላም ከመይ ጸንሑ ክቡራት ተኸታተልቲ ነዚ ሰዓት ዝሓረናዮም ሓጨርትን እዋናውን ዝበልናዮም ዜናታት ሒዝናልኩም መፂና ኣለና ንኽትከታተልና ድማ ንዕድም ኣብ ቀጻሊ ኣብ ሳዋ ንዝስልጥኑ መናእሰይ ኤርትራ መበል 38 ዙር ምስ ትገብርዎ ዘለኹም ምንቅስቓስ ሓድሽ ስያመ ክወሃቦም እዩ ዝብሉ ወረ ሰሚዐ ኣለኹ ወረ ዘይኮነስ መበል 37 ዙርያ ሰልጠንቲ ሳዋ በፂሖም ኣለዉ ሓደ ዩኒፎርም ጽምዶ ዝብል ነይሩ ወፍሪ ጽምዶ ብዝብል ናይ ሳዋ ሰልጠንቲ ስያመ ተዋሂብዎም ሰሚዐ ፎርማል ይኹን ተጋሩ ተሳትፍቲ ነይርዎ ድዮም ኮይኖም ስልጠና ተጋሩ ኩሉ ኤርትራውያን ሓማስን ኣካል ጉዛይ ሰራይ እኮ ተጋሩ እዮም ስለዚ ወፍሪ ጽምዶ ኢሎሞ መበል 38 ዙርያ ጽምዶ ዝብል ስያመ ብዕል ተዋሂብዎ ክዳን ቲሸርት ገለሉ ሶት ጽምዶ ዝብል ፖፑላር እዩ ኣብ ኤርትራ ሙሉእ ኤርትራ ልክዕ ከም ዘው ትግራይ ማለት ኢሊት እዮም ዘይቅበልዎም በረውዚ ኢሊት እውን ቶም ኸደምቲ ናይ ኣብይ ተላእኽቲ ኣለዉ ሰለስቲኦም ተቃወምቲ ውድባት እዚኦም እዮም ባይዘወይ ዓረና ጽምዶ ክድግፍ ወይ ክቃወም ትፅቢት ኣይግበርን ዋላ እዚ ስምረት ትብል እዮ ናይ ትግራይ ብልፅግና ኣድማሳዊ ስለልኾኑ ብሄራውያን ስለለይኮኑ ክድግፉ እውን መሰለ የብሎምን ክቃወሙ እውን መሰለ የብሎም ጽምዶ ናይ ተጋሩ እዩ ሕዚ ማለት እዩ ትሕዝ ዘሎ ብናይ ትግራይ ርኢኻ ኣምሓሩ ኮይኖም ክንፃ መዲና ተኢሎም ዓንዶም ገብረስላሴ ፀገም የብሊ ዌልካም ንብለ ኣብ ዓዲ እንግሊዝ ግዝኣት ኤሴክስ ኣብ ደገ ሓተት ዕቕዋን ንምጽናሕ ዘገልግል ሆቴል ኣብ ዝተኻየደ ተቃውሞ 6 ሰባት ኣብ ቀይዲ ኣትዮም እቲ ኣብ ጥቓ ከባቢ ቤኒንግ ዝርከብ በውሊ ሆቴል ብዝብል ዝፍለጥ ሆቴል ልዕሊ 1,000 ሰባት ዝተሳተፍሉ ተቃውሞ ናብ ዕግርግር ዝተቐየረ ኮይኑ ጥርሙዝን ዝባራዕ ነገርን ኣብ መኻይን ፖሊስ ገጽ ክድብረ ተራእዩ ወሃብ ቃል ፖሊስ ኣብ ዝሃቦ ሓበሬታ ድማ እቲ ተቃውሞ ናብ ትርጉም ዘይብልዕናዊ ኩነታት ተዓቢ ምርኣይ ተስፋ ዘቑርጥ ምዃኑ ገሊጹ እዚ ስርዓት ኣልቦኛ ዝመልኦ ተቃውሞ ዘበገሰ ኣብ ዝሓለፈ ሰሙን ፆታዊ መጥቃዕቲ ተፈጺሙ ዝብል ጥርጣረ ሓድሽ ገብረስላሴ ዝተባህለ ኢትዮጵያዊ ሓታት ዕቋም ምዃኑ ተነገረሉ ምእሳርን ምኽሳስን ስዒቡ እዩ ገበን ይኣክል ክንብል ተለና ጉኒ ኩላትና እዩ ፖሊስ ኣብ ታለይቲ ተወሳኺ ገበን ወይ ድማ ፀረ ማሕበራዊ ባህርያታት ንምክልኻል ተቃውሞታት ናይ ምብታን ትእዛዝ ዘፍቅድ ዓንቀጽ ኣውጅ ኣሎ እቶም ሰልፈኛታት ናይ ትማሊ ሰንበት ተቃውሞ ነቶም ተሓተቲ ገጾም ጠርዝዎም ደቅና ድሕልና ዝብል ጭርሕታት ዘስምዑ ኮይኖም ኣብ መባእታዊ ሆስፒታል ናብ ዝነበራ መኻይን ፖሊስ ዘባርዕ ነገራት ክድብሩ ተራእዮም ብዙሓት ሰባት ካብ መላእ ዓባይ ብሪጣንያ ተጓዒዞም ዝመፁ ክኾኑ ከለው ሓንቲ ካብቶም ኮትላንድ ዝመፀት ጓል ኣንስተይቲ ንህዝቢ ተኸባቢ ክትድግፍን ነቶም ሓተት ዕቕባ ክተውፆምን ግዴታ ኮይኑ ከም ተሰማዕያ ትገልጽ ፖሊስ ንሓንቲ ፀረቶም ሰልፈኛታት ደው ዝበለት ብዕድመ ዝደፍአት ጓል ኣንስተይቲ እውን ሒዞማን ዓጂቦም ካብቲ ከባቢ ቅድሚ ምውፅኦም መሸፈኒ ኣፍን ኣፍንጫን ዝገበሩ ሰልፈኛታት ደድሕሪኣ እናሰዓቡ ይፀርፍዋን የዋርድዋን ነይሮም ኣብ ተቐዲሙ ብሓሙስ ተርኤና ዓቢ 8 ኣባላት ፖሊስ ድሕሪ ምቑሳሎም 3 ሰባት ድማ ቀይዲ ከም ዝኣተዉ ተገሊጹ እቲ ናይ ትማሊ ተቃውሞ ድማ ሰኑይ ሰዓት 4 ሽፋን ገጽ ክእለ ዝጠልብ ትእዛዝ ንኽእወጅ ይድርኽዎ ሓደ ሰብኣይ ቅድሚ ኣፍ ደገት ሆቴል ቅድሚ ሕጂ ብዝተፈጠረ ዓመፃዊ ናዕቢ ብስርዓተ ኣልበኝነት ገወናዊ ዕንወት ተኸፊሱ ነይሩ ብኻሊእ ዜናና ድማ እስራኤል ድሕሪ ተወርሒ መጋቢት ምስ ሓማስ ዝገበረቶ ተኹሲ ደው ናይ ምባል ስምምዕ ኣብ ሙሉእ ጋዛ ብኣሽሓት ዝቑፀሩ ህንፃታት ኣፍሪሳ ኣብ ዝሓለፈ ሒደት ሰሙናት 10,000 ሰባት ዝነብሩለን ዝነበራ መንበሪ ኣባይቲ ኮነ ከተማታት ብመደዳ የንዓንየን ናይ ሳተላይት ምስልታት ኣብ ሓያሎ ከባብታት ሰፊሕ ዕንወት ከም ዘጋጠመ ዘርኢ ኮይኑ ወታደራዊ ትእዛዝ እስራኤል ኣብ ትሕቲ ሰራሒታዊ ቁፅፅር ከም ዘሎ ይገልጹ ሰፊሕ ክፋላቱ ብሰንኪ ውጥን ምፍራስ ዝመጽእ ኮይኑ ድሮ ድማ ዝተበላሸው ህንፃታት ብዓብይኡ ዘይተበላሸው ዝመስሉ ህንፃታት ዝሓዘ እዩ ሓይልታት እስራኤል ኣብ ልዕሊ ዓበይቲ ህንፃታት ኣብያተ ትምህርትን ካልኦት ትሕቲ ቅርጽን ቁፅፅር ዝግበረሉ ምፍራስ ኣብ ዘካየድሉ ዘሎ እዋን ዓበይቲ ፍንጀራታት ንጣብ ሓመድን ፍርስራትን ከም ዝለቐቑ ዘርኢ ተንቀሳቐሲ ምስሊ ተረኺቡ ኣሎ ብርክት ዝበሉ ክኢላታት ሕጊ ዝሃብዎ ሓበሬታ እስራኤል ብመሰረቲ መሰረተ ልምዓት ክዓኑ ዝኽልክል ውዕል ጀኔቫ ገመናት ኩናት ፈጺማ ክትኸውን ከም እትኽእል ዝሓበሩ ኮይኖም ወሃብ ቃል ሓይልታት ምክልኻል እስራኤል ብመሰረተ ህግራዊ ሕጊ ከም ዝንቀሳቐሱ ብምግላጽ ሓማስ ኣብ ሲቪላዊ ከተማታት ወታደራዊ ንብረት ከም ዝሓበአ ከምኡውን ንብረት ዝዓኑ ግድን ወታደራዊ ኣድላይነት ምዝሕተት ጥራሕ ይኽብል ይገልጽ ኣብ ወርሒ ሓምለ ሚኒስተር ምክልኻል እስራኤል ካትዝ ኣብ ልዕሊ ዑናታት ረፋሕ ሰራዊት ከተማ ዝበሎ ንምቋም መደብ ውፅኡ ዝነበረ ኮይኑ ኣብ መወዳእታ 600,000 ፍልስጤማውያን ኣብኡ ተዓፅዮም ኣለዉ ክብል ገሊጹ ነይሩ
ሰራዊት ምክልኻል ኢትዮጵያ ካብ ዝኾነ እዋን ንላዕሊ ዓቕሚ ኣለዎ ክብል ፊልድ ማርሻል ብርሃኑ ጁላ ተዛሪቡ ሓለቓ ስታፍ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ኣብቲ ሎሚ ዝሃቦ መግለፂ ሰራዊት ኢትዮጵያ ካብ ዝኾነ ንላዕሊ ብቑዕ ከም ዝኾነ እዩ ዝገልጽ እቲ ሓለቓ ስታፍ ኣብ ዝሃቦ መግለፂ እቲ ሰራዊት ብቐጻሊ ምድላው ይገብር ከም ዘሎ ብምግላጽ እንተኾነ እቲ ምድላው ዝተፈላለዩ ካብታት ፋሕ ኢሎም ዝርከቡ ኣናእሽተይ ዕጡቓት ኣይኮነን ዓቕምና ካብኡ ንላዕሊ እዩ ክብል ገሊጹ ኣብ ዝተፈላለዩ ከባብታት ኢትዮጵያ ዝርከቡ ዕጡቓት ሓይልታት ነቲ ዝቐረበ ናይ ሰላም ጻውዒት ተቐቢሎም ኢዶም ብምሃብ ንብልጽግና እቲ ሃገር እጃሞም ክዋፅኡ ይግባእ ክብል ገሊጹ ብተወሳኺ ዜናታት ድማ ሓይሊ ባሕሪ ኢትዮጵያ ኣብ ቀይሕ ባሕሪ ወታደራዊ ልምድ ንምግባር ንሶማል ዘቐረቦ ጻውዒት ከም ዘይተቐበለቶ መንግስቲ ሶማል ገሊጹ መንግስቲ ሶማል ኣብ ዝሃቦ መግለፂ ሓይሊ ባሕሪ ኢትዮጵያ ኣብ ከባቢ ቀይሕ ባሕሪ ኣብ ክልል ባሕሪ ሶማል ወታደራዊ ልምድ ንምግባር ንዘቐረቦ ሓበራዊ ጻውዒት ከም ዘይተቐበሎ ገሊጹ ኣሎ። እንግዲህ በሀገር ውስጥ የተለያዩ ኃይሎች የሀገሪቷን ሰላምና ልማት የማይፈልጉ በህዝቡም ችግር እያመጡ የሀገሪቱን ሰላም ደግሞ እያናጉ እንደሆነ ይታወቃል። ሸኔ ፋኖና የህወሓት ኃይል በዚህ ረገድ ካለፈው ስህተታቸው ተምረው ወደ ሰላም መንግስት ወደ አመቻቸው ሰላም መመለስና መምጣት እንዳለባቸው አጽንኦት ሰጥተው ፊልድ ማርሻሉ ተናግረዋል። ከዚህ አኳያ በተለይም የህወሓት ኃይሎች በፕሪቶሪያ ስምምነት መሰረት ቀደም ብሎ የተጀመረው ሰራዊቱን ወደ መልሶ ስልጠና ዲዲአር የማስገባት እንዲሁም ደግሞ የአንድ ሀገር መከላከያ ሰራዊት ብቻ ሊኖረው የሚችሉን የመከላከያ መሳሪያዎችን ወደ ማዕከላዊ በመመለስ ህዝቡ የበለጠ እንዳይጎዳ ከዚህ በፊት እንደነበረው ሰላሙን የማጽናት ስራ እንዲሰሩ በአጽንኦት ፊልድ ማርሻሉ ገልጸዋል። የኢትዮጵያ መከላከያ ሰራዊት አሁን በሀገር ውስጥ ያሉ ትንንሽ ኃይሎችን ሳይሆን ከውጭ የሚቃጣበትን ማንኛውንም አይነት ጥቃት መመከት የሚያስችል ቁመናና ብቃት ይዞ እንደሚገኝ ገልጸዋል። በዚህ ረገድ በቀጠናው ጠንካራ የሆነ ኃይል መሆኑ እንደሚታወቅ ፊልድ ማርሻሉ ገልጸዋል። በዛሬው ዕለት የተከናወነ የሚገኘው የማዕከላዊ ዳሎል ማዕከላዊ እዝ ማጠቃለያ ክብረ በዓል ቀደም ብሎ የወታደራዊ ሜካናይዝድ በታጀበ ሰልፍ ትርኢቶች ተካሂዶ ነበረ። በአሁኑ ሰዓት ደግሞ የተለያዩ ውይይቶች እየተደረገ ይገኛል። እዙ ባለፉት አንድ ዓመት ያከናወናቸው የግዳጅ በተለይም ደግሞ የሀገርን ሉዓላዊነት ከማስጠበቅ አኳያ የህግ የበላይነት እንዲከበር ከማድረግ አኳያ በጣም የሚደንቅ አፈጻጸም እንዳለው ብኻሊእ ዜናና ድማ ሌተናር ኮሎኔል ታፈረ ተክለ ወልዲ ወይ ድማ ሻውሽ ተሰዊኡ ገዲም ተጋዳላይ ኮሎኔል ታፈረ ብ17 ሐምለ መበል 71 ዓመት ዕድሚኡ ብሕማም ተሰዊኡ ኣብ ወርሒ ሰነ 1974 ኣብ ህዝባዊ ሓይልታት ሓርነት ኤርትራ ተሰለፈ ተጋዳላይ ታፈረ ተክለ ወልዲ ኣብ እዋን ሓርነታዊ ቃልሲ ኣብ ኣሃታት ተዋጋእ ሰራዊት ውድቡን መጓዓዝያን ድሕሪ ነፃነት ድማ ኣብ ክፍለ ሰራዊት 525 ሓላፊ ምውፋርን ሎጂስቲክን ተመዲቡ ኣብ ዝተፈላለዩ ፀፍዕታት ሓላፍነት ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ስውእ ታፈረ ተክለ ወልዲ በዓል ሓዳር ነቦ 6 ቆልዑን እዩ። ስነ ስርዓት ቀብሩ ድማ ትማል 18 ሐምለ ኣብ ፍርቂ መዓልቲ ኣብ መቃብር ሓርበኛታት ኣስመራ ተፈጺሙ። ሚኒስተር ምክልኻልን ህዝባዊ ሰራዊት ኤርትራን ብመስዋዕቲ ገዲም ተጋዳላይ ታፈረ ዝተሰምዖ መሪር ሓዘን ንመሓዙ ተጋሩ ገሊጹ